ሰላም ኣብ ዘለኹምዎ ንዓኹም ይኹን ተኸታተልቲ ርሓይና ስፖርት። ርሓይና ስፖርት ንሎሚ ሰንበት እውን ንዓኹም የዕግብ እዩ ዝበለቶ ዜናታት ሒዛ ቀሪባ ኣላ፣ ክትከታተሉና ብኽብሪ ንዕድም። ዜናታት ስፖርት ርሓይና ቲቪ ምስታ ብዙሓት ሰዓብቲ ዘለዋ ኤሪትሪያን ሳይክል ብምትሕብባር ተቕርበልኩም ከም ዘላ ክንሕብረኩም ንፈቱ። ብዘይካዚ እዚ ነቕርቦ መደብ ኣብ ሃገረ ኖርወይ ከተማ በርገን ትርከብ ሳቫና ሪስቶራንት ብትገብረልና ስፖንሰር ምዃኑ ብሓጎስ ነበስር። ሜሲ ዓርከይ ብምዃኑ ዕድለኛ እየ፣ ሉዊስ ሱዋረዝ። ናይ ቀደም ተጻዋታይ ባርሴሎና፣ ናይ ሕጂ ተጻዋታይ ኣትለቲኮ ማድሪድ ሉዊስ ሱዋረዝ ምስ ሜሲ ዓርኩ፣ ሜሲ ብዛዕባ ህይወት ብዙሕ ከም ዘዕለሉ ገሊጹ። ሱዋረዝ ኣብ ዝሓለፈ ግዜ ኣነን ሜሲን ኣብ ልደት ወደይን ኣብ ልደት ወዲ ሜሲን ተራኺብና ብዛዕባ ዝተፈላለየ ነገራት፣ ብዛዕባ ሕማም ኮሮና ክንዕልል ዕድል ረኺብና ኢና። ብዛዕባ ኩዕሶ እግሪ ቁሩብ ጥራይ ኢና የዕሊልና። ሜሲ ዓርከይ ብምዃኑ ዕድለኛ እየ ክብል ኣብ ልዕሊ ሜሲ ዘለዎ ኣኽብሮት ገሊጹ። ሱዋረዝ ከም ዝፍለጥ ሜሲ ቀንዲ ዓርኩ ሱዋረዝ ካብ ባርሴሎና ምውፅኡ ከም ዘይተሓጎሰ እዩ ዝንገር። ከምዚ ኢለ ክዛረብ ከለኹ ምንም ሕፍረት ኣይስምዓንን እዩ። ጃክ ግሪሊሽ። ተጻዋታይ ኣስቶን ቪላን ሃገራዊት ጋንታ እንግሊዝን ጃክ ግሪሊሽ፣ ኣነ ንነዊሕ ግዜያት ኣብ ዝጻወተሉ ቦታ ማዕረ ክንደይ ተጽዕኖ ኣለዎ ንምፍላጥ ነቶም ኣብቲ ኣነ ዝጻወቶ ብሉጻት ተጻወቲ ኬቨን ዲብሩነ፣ ፊሊፕ ኮንቲኖ ብቪድዮ ተዓዚበዮም እየ። ካብ ህጻንነተይ እውን ይዕዘቦ ነይረ እየ። ሕጂ ተኾነ ኩሉ ግዜ ይዕዘቦም እየ። ከምዚ ክብል እንከለኹ ድማ ምንም ሕፍረት ኣይስምዓንን እዩ ክብል ገሊጹ። እቲ ኣብ ዓይኒ ዓበይቲ ክለባት ዓለምና ኣትዩ ዝርከብ ጃክ ግሪሊሽ። ንወደይ ኣብ ዝሪኦ ግዜ ንፖል ስኮልስ እየ ዝዝክሮ፣ ኢኔስታ። ሓደ ግዜ ይዝከረኒ ይብል ኣርሓ ማእከል ሜዳ ኢኔስታ። ኣሰልጣኒና ዝነበረ ራይካርድ ሎሚ ልምምድ ኣይንገብርን ኢና፣ ክንዲ ልምምድ ናይ ስኮልስ ቪድዮ ሃይላይት ኢና ክንዕዘብ ኢልና። ን3 ሰዓት ዝኣክል ድማ ናይ ስኮልስ ጸወታ ተዓዚብና። ኣብ ህይወተይ ካብተን ብሉጻት ዝነበራ መዓልታት ድማ ሓንቲ እታ መዓልቲ እያ ነይራ። ነዚ ቪድዮ ዝተዓዘብናዮ ኣነ፣ ዣቪ፣ ሮናልዲኖን እቲ ህጻን ዝነበረን ሜሲን ድማ ድሕሪ እቲ ቪድዮ ናይ ስኮልስ ዝረኣናላ መዓልቲ ኣብ ልዕሊ ስኮልስ ዓቢ ክብረትን ፍርሕን ክሓድረና ዝኸኣለ። ብድሕሪኡ ንዝተወልደ ወደይ ከኣ ፖል ክብሎ ዝወሰንኩ። ሕጂ ወደይ ዓቢ ወዲ ኮይኑ እዩ። ንወደይ ኣብ ዝርእየሉ ግዜ ከኣ ንፖል ስኮልስ እየ ዝዝክር። ኢኔስታ ሓደ ግዜ ብዛዕባ ስኮልስ ዝተዛረቦ ዘረባ ካብ ዝተወስደ ጽሑፍ ዝቐረበ። ኣነ ብሉጽ ተጻዋታይ ምዃነይ ተዛሪበ ኣይፈልጥን እየ። ሰን ሆንግ ሚን። ልዕሊ ዝኾነ ግዜ ኣብ ጽቡቕ ቁመና ዝርከብ ኣጥቃዓይ ቶተንሃም ሰን ሆንግ ሚን፣ ኣነ ዋላ ሓንቲ መዓልቲ ትኹን ኣብ ፕሪምየር ሊግ ካብ ዝርከቡ ብሉጻት ተጻወቲ ሓደ እየ ኢለ ንማንም ሰብ ተዛሪበ ኣይፈልጥን እየ። ከምዚ ኢለ ካብ ምዝራብ ድማ ኣብ ጸወታ ምድሃብ ይመርጽ። እንተ እቲ ናይ ብሉጽ ጉዳይ ግን ንተዓዘብቲ ንግደፈሎም ክብል ገሊጹ እዩ። ሶን ሆንግ ሚን ክሳብ ሕጂ ኣብዚ ሲዝን ካብ ዘካየዶም ትሽዓተ ግጥማት ፕሪምየር ሊግ ትሽዓተ ሸቶታት ኣመዝጊቡ ይርከብ። እቲ ንዓይ ዝመስል ተጻዋታይ ደምበለ እዩ፣ ሉዊስ ፊጎ። ናይ ቀደም ተጻዋታይ ዓበይቲ ክለባት ባርሴሎናን ሪያል ማድሪድን ዝነበረ ፖርቹጋላዊ ሉዊስ ፊጎ ኣብዚ ግዜ እዚ ካብ ዝርከቡ ተጻወቲ ንዕኡ ዓይነት ኣጻውታ ዝጻወት ተጻዋታይ ፈረንሳዊ ተጻዋታይ ክለብ ባርሴሎና ደምበለ ምዃኑ ገሊጹ። ፊጎ ደምበለ ብሰንኪ መስበርቲ ኣብቲ ዝድለ ደረጃ ዋላ ኣይሃሉ እምበር ንሱ ፍሉይ ተውህቦ ዘለዎ ተጻዋታይ እዩ ክብል ኣብ ልዕሊ ደምበለ ዘለዎ ኣድናቖት ገሊጹ። ፖግባ ዓቢ ተጻዋታይ ኣይኮነን፣ ጂሚ ካራገር። ናይ ቀደም ተጻዋታይ ሊቨርፑል ዝነበረ፣ ሕጂ ተንታኒ ኩዕሶ እግሪ ኮይኑ ዝሰርሕ ዘሎ ጂሚ ካራገር፣ ፖግባ ዓቢ ተጻዋታይ ኣይኮነን ክብል ኣብ ልዕሊ ፖግባ ዘይዕግበቱ ገሊጹ። ካራገር፣ ፖግባ ን4 ዓመታት ብዝተፈላለየ ናይ ቴክኒክ መገድታት ክጻወት ተዓዚብና ኢና። ይኹን እምበር ከምቲ ዝድለ ክጻወት ኣይተዓዘብናዮን። ኣነ ኣሰልጣኒ ዩናይትድ እንተዝኸውን ንፖግባ ብዝቐረበለይ ገንዘብ ሸይጠ መፋነኽዎ ነይረ ክብል ኣብዚ ሰዓት ፖግባ ዘይኮነ ብሩኖ ፈርናንደስ እዩ ኣብ ዩናይትድ ዝበለጸ ተጻዋታይ ክብል ኣብ ልዕሊ ፖግባ ዘለዎ ዘይዕግበቱ ገሊጹ። ኩዕሶ እግሪ ምልክታን ጅግናኣን ብሞት ተመንጢላ ኣላ። ንሱ ዲያጎ ኣርማንዶ ማራዶና እዩ። ኣፍቀርቲ ኩዕሶ እግሪ ብሓደ ድምጺ ዝመስከሩሉ ናይ ወትሩ ኮኾብ፣ ናይ ብሉጻት ብሉጽ። ብርግጽ ኩዕሶ እግሪ ፍርናሻ ኣውሪዳ ኣብ ሓዘን ትርከብ። ዘለኣለማዊ ክብሪ ተገናጺፉ ንዘለኣለም ሓሊፉ ኣሎ። ነገር ግን ኩዕሶ እግሪ ብዘበርከቶ ኣበርክቶ ወትሩ ተዘካሪ እዩ። ፈቲና ጸሊእና ብዛዕባ ኩዕሶ እግሪ ኣብ ነዕልለሉ እቲ ቀዳማይ ንሰርዖ እቲ ካብ ሃገር ኣርጀንቲና ረኺብና ኣብ ሃገር ኣርጀንቲና ሓመድ ኣዳም እንልብሶ ዲያጎ ኣርማንዶ ማራዶና እዩ። ሜዳታት ኣርጀንቲና፣ ሜክሲኮ፣ ስፓኛ፣ ኢጣልያ ምእካል ኣቢቦ በተን ተኣምራውያን የእጋሩ ከምዘይዓንደረሉ ሕጂ ግን እንሆ ናይ ዓለም ነገር ይኣኽለኒ ኢሉ ኣብታ ናይ ዘለኣለም ቤቱ 2 ሜትሮ ጉድጓድ መሪጹ። ሞት ናይቲ ወትሩ ኮኸብ ኪኖ ኣፍቀርቲ ኩዕሶ እግሪ ንኹሉ ህዝቢ ዓለም እዩ ኣሰንቢዱ። ልዕሊ ኣፍቀርቲ ኩዕሶ እግሪ ድማ ዘሊሉ። ብሞት ናይቲ ኣብ ግዜ ጸወታ ርኢኻ ዘይምኖ ማራዶና፣ ፖለቲከኛታት፣ ስነ ጥበባውያን፣ መራሕቲ ሃይማኖት፣ ተምሃሮ ይኹን መምሃራን ኮታስ ኩሉ ምእማን ስኢኑ፣ ግን ከኣ ሓቂ እዩ። ኩሉ ድማ ሓዚኑ፣ ግን ኣይከም ደገፍቲ ቦካን ናፖል። ንዕኦም ኪኖ ንጉስ ኣምላኾም እዩ ነይሩ። እወ፣ ናይ ኩዕሶ እግሪ ኣምላኽ። ዲያጎ ኣርማንዶ ማራዶና፣ እቲ ናይ ዘለኣለም ኮኾብ። ኣብ 1990 ኣብ ሃገረ ጣልያን ኣብ ዝተኻየደ ግጥም ዋንጫ ዓለም ኣብ ሃገርና ከተማ ኣስመራ ጸሊም ነጥቢ እዩ ገዲፉ ሓሊፉ። እቶም ጥበብን ክእለትን ዲያጎ ኣርማንዶ ማራዶና ክዕዘቡ ካብ ቤቶም ዝወጹ ናይ ሽዑ መንእሰያት ሰዓት ሕላፍ ኣየኽበርኩምን ተባሂሎም ብጥይት ጸላእቲ ሃሪሞም ናብቲ ዝወጽዎ ቤት ከይተመልሱ ኣብኡ ሓሊፎም። መበገሲ ጽሑፈይ ንዲያጎ ኣርማንዶ ማራዶና ንምዕዛብ ኣብ ሃገርና ከይተረፈ እንታይ ዓይነት ዋጋ ከም ዝተኸፍለ ንምሕባር ዘይኮነ ንምዝኻር እዩ። ግን እንታይ ይገበር? ከምቲ ምንባር ተሎ ሞት ዘሎ፣ እንሆ ድማ እቲ ናይ ዓለምና ናይ ኩሉ ግዜ ዝበለጸ ተጻዋታይ ዲያጎ ኣርማንዶ ማራዶና ኩላትና ከም ዝሰማዕናዮ ረቡዕ ዕለት 25 ኣብ መበል 60 ዓመቱ ካብዛ ዓለም ብሞት ተፈልዩ። ዲያጎ ኣርማንዶ ማራዶና። ግን እመኑኒ፣ ናይ ምድሪ ኩንትራት ወዲ እዩ። ዋላ እኳ ናብ ፈጣሪኡ እንተኸደ፣ ኩዕሶ እግሪ ግን ፍጹም ኣይክትርስዖን እያ። ዲያጎ ኣርማንዶ ማራዶና ኣብ ለካቲት 1977 ንፈለማ ግዜ ማልያ ሃገራዊት ጋንታ ለቢሱ ተጻዊቱ። ብድሕሪ እዚ ምስታ ሃገራዊት ጋንታ 91 ግጥማት ኣካይዱ፣ 34 ሸቶታት ብምምዝጋብ ንሃገሩ ኣብቲ ኣብ ሜክሲኮ ዝተኻየደ ግጥም ዋንጫ ዓለም ነታ ልዕሊ ኩለን ዝኾነት ዋንጫ ዓለም ክገዝማ ክኢሉ። ብፍላይ በተን ኣብ ልዕሊ ሃገራዊት ጋንታ እንግሊዝ ዘመዝገበን ክልተ ፍሉያት ሸቶታት ንዓለም ጉድ ከብላ እዩ ክኢሉ። እታ ቀዳመይቲ ሽቶ ንሓለውቲ ልዳት ሓዊስካ ንሸውዓተ ተጻወትቲ ኣሽኪዑ ዘመዝገባ ክትከውን ከላ፣ እታ ሓንቲ ድማ ብኢዱ ዘመዝገባ ሽቶ እያ ነይራ። ከም ዝዝከር፣ ነታ ብኢዱ ዘመዝገባ ሽቶ ጸኒሑ ኢድ ኣምላኽ ክብል እዩ ኣጠሚቕዋ። ዲያጎ ኣርማንዶና ኣብቲ ዋንጫ ዓለም ዝተዓወተሉ 1986 ሸውዓተ ግጥማት ከካይድ ከሎ ሓሙሽተ ሽቶታት ኣመዝጊቡ፣ ሓሙሽተ ንሽቶ ዝኾና ኳዕሳሱ ክቕብል ከሎ 53 ግዜ ድሪብል ብምግባር ኮኾብ ናይቲ ግጥም ክበሃል ክኢሉ እዩ። ብዘይካዚ ኣብቲ ዋንጫ ዓለም ኣብ ልዕሊ ማራዶና 53 ግዜ ፋውል ወይ ጥፍኣት ተሰሪሑ። ዲያጎ ኣርማንዶ ማራዶና ብ30 ጥቅምቲ 1960 ኣብ ኣርጀንቲና ክውለድ ከሎ፣ ምስ ናይ መንእሰያት ክለብ ኣርጀንቲኒዮስ ጁኒየርስ ን6 ዓመታት ድሕሪ ምጽናሕ፣ ናብታ ዓባይ ክለብ ኣርጀንቲኒዮስ ጁኒየርስ ብ1976 ብወግዒ ተጸንበረ። ምስዛ ክለብ ኣብ ዝጸንሓሉ 5 ዓመታት፣ ማለት ካብ 1976 ክሳብ 1981 ኣብ ዝተሰለፈሎም 166 ግጥማት፣ 116 ሽቶታት ኣመዝጊቡ። ድሕሪ እዛ ምስዛ ክለብ ዘርኣዮ ብሉጽ ምንቅስቓስ፣ ዓባይ ክለብ ባካ ጁኒየርስ ብጸወትኡ ብምድናቓ ናብታ ጋንታ ኣብ 1981 ኣሰጋገረቶ። ይኹን እምበር፣ ቦካን ደገፍቲ እታ ጋንታ ንማራዶና ከይጸግብዎ፣ ኤውሮጳዊት ጋንታ ባርሴሎና እያ ክትውንኖ ክኢላ። ማራዶና ምስ ቦካ ኣብ ዝጸንሓሉ ሓደ ዓመት፣ ኣብ 41 ግጥማት 28 ሽቶታት ከመዝግብ ክኢሉ እዩ። ማራዶና ናብ ባርሴሎና ድሕሪ ምስግጋሩ፣ ምስታ ካታሎናዊት ጋንታ ካብ 1982 ክሳብ 1984 ክጻወት ከሎ፣ ኣብ 58 ግጥማት 38 ሽቶታት ኣመዝጊቡ። ብፍላይ ኣብቲ ኣብ 1983 ዝተኻየደ ግጥም ክላሲኮ፣ ማራዶና ኣብ ጸወታ ብዝረኣዮ ክእለትን ብቕዓትን ኪኖ ደገፍቲ ባርሴሎና፣ ደገፍቲ ማድሪድ እውን ብምድናቖም፣ ድሕሪ ዮሃን ክራይፍ ንመጀመርያ ግዜ ካብ ወንበር ተሲኦም ከም ዘጣቕዕሉ ኣብ ታሪኽ ተሰኒዱ ይርከብ። ኮነ እውን ባርሴሎና ንዲያጎ ኣርማንዶ ማራዶና ልዕሊ 2 ዓመታት ኣብ ሜዳ ኑ ካምፕ ክተጽንሖ ፍቓደኛ ብዘይምንባራ፣ ኣብቲ ግዜ እቲ ብዝኸበረ ምስግጋር ተጻወትቲ ንኢጣልያዊት ክለብ ናፖሊ ብ7 ሚልዮን እያ የሕሊፋ ሸይጣቶ። ይኹን እምበር፣ ድሒሩስ ክለብ ባርሴሎና ንማራዶና ንነዊሕ ዓመታት ኣብታ ጋንታ ክተጽንሖ ብዘይምኽኣላ፣ ኣብ ታሪኽ እታ ጋንታ ካብ ዝተረኣዩ ዓበይቲ ጌጋታት ሓደ ምዃኑ እዩ ዝንገር። ዲያጎ ኣርማንዶ ማራዶና ኣብ ታሪክ ክለብ እቲ ዝደመቐን ዝበለጸን ግዜ ዘሕለፎ ምስዛ ኢጣልያዊት ጋንታ ናፖሊ ዘሕለፎ ግዜ ምንባሩ እዮም ተንተንቲ ስፖርት ዝገልጹ። ክለብ ናፖሊ እውን እንተኾነ እቲ ዝበለጸ ግዜ ናይታ ጋንታ ንማራዶና ወኒናትሉ ኣብ ዝነበረ ግዜ ምዃኑ እያ ዓው ኢላ ትገልጽ። ክለብ ናፖሊ ካብ ትምስረት 94 ዓመታት ከም ዘቖጸረት ይፍለጥ። ክለብ ናፖሊ ኣብዚ 94 ዓመታት ዘቑጸረትሉ ግዜ ክልተ ግዜ ጎባልል ኢጣልያ ኮይና ዘውዲ ሰሪያ ክትደፍእ ከላ ኣብ ዘመን ዲያጎ ኣርማንዶ ማራዶና እዩ ነይሩ። ብዘይካዚ ናፖሊ ነታ እንኮ ዝወነነታ ዋንጫ ኤውሮፓ ሊግ እንተኾነ ዲያጎ ኣርማንዶ ማራዶና ወኒናትሉ ኣብ ዝነበረ ሰዓት እዩ። ማራዶና ምስ ናፖሊ ኣብ ዝጸንሓሉ 7 ዓመታት ኣብ 259 ግጥማት 118 ሽቶታት ብምዝጋብ ክልተ ግዜ ዋንጫ ሰሪያ፣ ሓንቲ ኤውሮፓ ሊግ፣ ሓንሳ ድማ ኮፓ ኢጣልያ ክዕወት ክኢሉ እዩ። ከም መርኣያ ናዚ ድማ ክለብ ናፖሊ ኣብ ልዕሊ ማራዶና ዘለዋ ክብሪ ንምግላጽ ኣብታ ጋንታ ቁጽሪ 10 ከይትልበስ ክትውስን ከላ፣ እንሆ ድማ ድሕሪ ሞቱ ነቲ ሳን ፓውሎ ተባሂሉ ዝጽዋዕ ስታድዮም ናይታ ጋንታ ብሽም ማራዶና ንኽትስይሞ ትሸባሸብ ዘላ። ዲያጎ ኣርማንዶ ማራዶና ድሕሪ ምስ ናፖሊ ምፍላዩ ናብ ስፓኛ ክለብ ሴቪልያ እኳ እንተምርሐ ከምቲ ዝድለ ብዘይምዃኑ ናብ ኣርጀንቲና ብምምላስ ምስ ኒውለስ ኦልድ ቦይስ ዋላ ተተጸንበረ ምስታ ጋንታ ሓሙሽተ ግጥማት ጥራይ ብምክያድ ውዕሉ ቆሪጹ ናብ ቦካ እዩ ተሰጋጊሩ። ምስ ቦካ ካብ 1995 ክሳብ 1997 30 ግጥማት ብምክያድ ድማ ካብ ኩዕሶ እግሪ ተሰናቢቱ። ማራዶና ኣብ 1994 ኣብ ዝተኻየደ ዋንጫ ዓለም ሓይሊ ዝህብ መድሃኒት ወሲድካ ተባሂሉ ኣብ መንጎ ጸወታ ከም ዝተሰጎገ ይዝከር። ማራዶና ጠቕላላ ናይ ክለብ ጸወታታት 491 ግጥማት ከካየድ ከሎ 259 ሽቶታት ኣመዝጊቡ። እንሆ ድማ ኣብ ምጅማር ናይዚ ወርሒ ድኻምን ሞራል ምውዳቕን ተሰሚዕዎ ናብ ፕላታ ዝበሃል ሕክምና ድሕሪ ምኻዱ ብሓካይ ምርመራ ተገይሩሉ ኣብ ሓንጎሉ ደም ረጊኡ ከም ዘሎ ድሕሪ ምሕባር ድማ ዕዉት መጥባሕቲ ተገይሩሉ። ብምቕጻል ድማ ካብቲ ሕክምና ከም ዝወጸ ተሓቢሩ ነይሩ። ኣብ ሰሜን ቦነስ ኣይረስ ዝርከብ ከባቢ ቲግረ ኮይኑ ኣብ ገዝኡ ሕክምናዊ ኣገልግሎት ክከታተል ድሕሪ ምጽናሕ ዝሓለፈ ረቡዕ ብወቕዒ ልቢ ተጠቒዑ ከም ዝሞተ ተሓቢሩ። ማራዶና ናይ ኪባ ፕረዚደንት ነበር ፊደል ካስትሮ ናይቲ ሕሉፍ ተቓላሳይ ዝነበረ ወዲ ሃገሩ ቸ ጉቬራ ፍሉይ ኣድናቒ ከም ዝነበረ ኩሉ ዝፈልጦ ሓቂ ክኸውን ከሎ ካብ 120,000 ክሳብ 200,000 ዝበጽሑ ፍሉያት ደገፍቱ ድማ ቤት ጸሎት ብምድላው ብመልክዕ ሃይማኖት ከም ዘኽብርዎ ይንገር። ድሕሪ ሞት ማራዶና እንታይ ተባሂሉ? ዝተኸበረን ዝኸበረን ዓርከይ ስኢነ ኣለኹ። ዓለምና ሓደ ጅግና ስኢና ትርከብ። ሓንቲ መዓልቲ ኣብ ሰማይ ኩዕሶ እግሪ ሓቢርና ክንጻወት ተስፋ ይገብር። እንኮ ሰለስተ ግዜ ተዓዋቲ ዋንጫ ዓለም ፔለ። ናይ ግዜ ንእስነተይ ጅግና ኢኻ። ንዝተወሰነ መዓልታት ብኣካል ክረኽበካ ብምኽኣለይ ዕድለኛ እየ። ዘየምን ንዝርእየካ ብጣዕሚ ማራኺ ኣዘናጋዒ ክኢላ ኢኻ። ንዓይን ንኸማይን ዝኣመሰሉ ናይ ብሓቂ ተምሳል ኢኻ። ሮበን ቫን ፐርሲ። ሎሚ ሓደ ዓርከይ ተሰናቢተ ኣለኹ። ዓለም ነቲ ሊቅ ተሰናቢታቶ ኣላ። እቲ ሓደን ተወዳዳርን ዘይብሉ ምትሓታዊ ተጻዋታይ ህይወቱ ሓሊፋ ኣላ። ንሱ ግን ነጊርካ ዘይውዳእ ታሪኽ ገዲፍልና እዩ ሓሊፉ። ንስኻ ፍጹም ኣይትርስዓን ኢኻ። ክርስቲያኖ ሮናልዶ። ከም ዝፍለጥ ማራዶና ሓደ ግዜ ክርስቲያኖ ሮናልዶ ኣርጀንቲናዊ ተዝኸውን ኢሉ ተመኒዎ ከም ዝነበረ ይዝከር። ንኹሉ ኣርጀንቲናዊ ብጣዕሚ ዘሕዝን መዓልቲ እዩ። ዋላ እኳ ብህይወት ይፈለየና፣ ዘለኣለማዊ ዝኾነ ታሪኹ ግን ምሳና ኣሎ። ኩሉ እቲ ጽቡቕ ግዜያት ሓቢርና ኢና ኔርና። ንኹሉ ቤተሰብን ኣፍቃሪ ስፖርትን ጽንዓት ይምነ። ሊዮኔል ሜሲ። ንስኻ ፈጣሪ ኢኻ፣ ፈጣሪ ድማ ፍጹም ኣይመውትን እዩ። ኣብ ዝኾነ ግዜ ካብ ልበይ ኣይክትወጽእን ኢኻ። ሳሙኤል ኤቶ። ማራዶና ይፈልጥ ነይሩ እዩ። ድሕሪ ግጥም ዋላ ይተዓወት ዝተደወለኒ ቴሌፎን ከም ዘይቅበል። ዲያጎ ግን ዋላ ይሰዓር ቴሌፎን እንዳደወለ ኣነ ብሉጽ ምዃነይ ደጋጊሙ ይነግረኒ ነይሩ። ብጣዕሚ እዩ ዘሕዝን። ንማራዶና ናፊቐዮ ኣለኹ። ጆሲ ሞሪኖ። ንማራዶና ዝትክእ ፍጹም የለን። ካልእ ይትረፍ ንማራዶና ዝመስል ተረኺብና ግን ዕድለኛታት ኢና። ጸሓፊ ኤሪትሪያን ሳይክል። ክቡራት ተኸታተልቲ ራሔና ስፖርት፣ ብሞት ብሉጽ ተጻዋታይ ዲያጎ ኣርማንዶ ማራዶና ዝተሰምዓና ሓዘን ብልቢ እንዳገለጽና ንኹሎም ኣፍቀርቱ ድማ ጽንዓት ንምነየልኩም። ቀጻሊ ብዝቕጽል መደብ ስፖርት ክሳብ ንራኸብ ኣብ ዘለኹሞ ሰላም ጥዕና ንምነየልኩም።